ኮሮና ክታበት ኣብ ምጉዳል ለበዳ ውፅኢት ኣርእዩ። ሓንቲ ኣደ ብግብረ ሽበራ ትኽሰስ። ሰላም ንዓኹም ይኹን ክቡራት ተኸታተልቲ ዜና ሃርሞኒ። ንሎሚ ሶኒ ዕለት 15 ለካቲት 2021 ዘዳለናዮ ዜናዊ መሰናድኦና ናባኹም ከብሎ እየ። ምሳኹም ዘለኹ ንያት ሚካኤል፣ ሰናይ ምክትታል። ኣብ ሃገረ ቤልጅየም ከተማ ብራስለስ ሓደ ኣባል ፖሊስ እቲ ሃገር ኣብ ስራሕ ብዘርኣዮ ሸለልትነትን ዘይጥንቃቕን ዘበገሶ ሞት ሓንቲ ህፃን ስለ ዘስዓበ ቤት ፍርዲ ጠንቂ ሞት ናይታ ህፃን ተሓታቲ ከም ዝገበሮ ኢሮ ኒውስ ዝተባሃለ ማዕከን ዜና ኣረጋጊጹ። ብመሰረት ውሳነ እቲ ቤት ፍርዲ እቲ ፖሊስ ብጉድለት ሕጊ ንዝድለዩ ሰባት ንምሓዝ መኪና ኣብ ዝመርሐሉ ዝነበረ እዋን እሞ ኸዓ ብጸላም ኣስተብህሎ ብዘይብሉ መንገዲ ብዘርኣዮ ሸለልትነት ሓደጋ ስለ ዘስዓበ እቲ ህፃን በቲ ሸለልትነት ህይወታ ከም ዝሰኣነት ቤት ፍርዲ መደምደምታ በጺሑ። በዚ መሰረት እቲ ፖሊስ ብዝተኸሰሰሉ ጠንቂ ሞት ናይታ ህፃን ተሓታቲ ኮይኑ ስለ ዝተረኽበ ብናይ 1 ዓመት ማእሰርትን ብ400 ኢሮ ክፍሊትን ክቅጻዕ ተወሲኑ። ብሰንኪ ኣብ ኢትዮጵያ ዝተወልዐ ኲናት ትግራይ ስዒቡ ዝቐጸለ ሰብኣዊ ቅልውላው ናብ ዝኸፍአ መቆጻጸሪ ዘይብሉ ዓጸቦን ጥሜትን ክሰጋገር ስለ ዝኽእል ንልዕሊ 3 ሚልዮን ህዝቢ ዝኸውን ህጹጽ ሓገዝ ክግበር ኣህጉራዊ ቀይሕ መስቀል ጸዊዑ። ኣብ ትግራይ ኣቐድም ኣቢሉ ቅድሚ እቲ ኲናት ብዝወረደ ወራር ኣንበጣን ድሒሩ ኸዓ ኲናት ካብ ፈደራላዊ መንግስቲ ስዒቡ ብሰንኪ ዘጋጠመ ብርሰት ካብ 6 ሚልዮን ህዝቢ ትግራይ እቲ 75 ሚእታዊት ተጸባይ ኩሉ ዝዓይነቱ ሓገዝ ስለ ዝኾነ ማሕበረሰብ ዓለም ነቲ ሰብኣዊ ቅልውላው ካብዚ ሕጂ በጺሕዎ ዘሎ ደረጃ ምእንቲ ከይጋደድ ብፍላይ ንቆልዑን ዓቕሚ ዝሰኣኑ ኣረጋውያንን ደቂ ኣንስትዮን ዝያዳ ተጠቃዕቲ ስለ ዝኾኑ እቲ ኣህጉራዊ ረድኤት ዝያዳ ኩሉ ተደላይ ገይርዎ ከም ዘሎ ኣህጉራዊ ቀይሕ መስቀል ብዋና ዳይሬክተሩ ኣቢሉ ኣብ ዝዘርግሖ መግለጺ ኣረጋጊጹ። እዚ ከምዚ ኢሉ እንከሎ ሚኒስተር ጉዳያት ቆልዑን መንእሰያትን ኢትዮጵያን ዝኾነት ፊልሳን ዓብዱላሂ ኣብ ክልል ትግራይ ኣብ ወርሒ ጥሪ ጥራይ ኣብ ልዕሊ 108 ዝኾና ደቂ ኣንስትዮ ጾታዊ ዓመፅ ከም ዝተገብረ ኣረጋጊጽና ብምባል መግለጺ ዘርጊሓላ። ብመሰረት እታ ሚኒስተር እዚ ቁጽሪ እዚ ኣብ ከተማታት ንዝርከቡ ሆስፒታላት ሪፖርት ዝተገብረ ምዃኑ ሓቢራ ኣላ። ምስዚ ኣብ ዝተኣሳሰር ዜና ኣብቲ ክልል ዝግበሩ ዘለዉ ንጉዱድ ጾታዊ ዓመፅ ሓዊስካ ዝተፈላለዩ ካልኦት ሰብኣዊ ግህሰት ንምጽራይ ውድብ ሕቡራት ሃገራት ወግዓዊ ሕቶ ከም ዘቕረበ ዝዝከር እዩ። ሃገረ ጀርመን ዋላ እኳ ካብ ሕብረት ኤውሮጳ ዝተፈላለየ ነቕፌታታት እንተበጽሓ ብሰንኪ ብቕልጡፍ ዝላባዕ ዘሎ ሓድሽ ኮሮና ንምክልኻል ብዝብል ዶባታ ከም ዝዓጸወት ካብ በርሊን ዝተረኽበ ሓበሬታ ኣመልኪቱ። ሕብረት ኤውሮጳ ብተደጋጋሚ ንኹለን ኣባላት ሃገራት ድሕሪ ምጅማር ክታበት ምኽንያት ብምግባር ኣንቢረንኦ ዘለዋ ናይ ዕጽዋ ሕጋታት ከፋኹሳን ብፍላይ ከዓ ሃገራት ኤውሮጳ ካብ ሓድሕድ ምዕጻው ዶባት ከይገብራ ማዕዳ ኣመሓላሊፉ ከም ዝነበረ ብምዝካር ኣብተን ዶባት ዝዓጸዋ ዘለዋ ሃገራት ነቕፌታ ከም ዘመሓላለፈ ይፍለጥ። ኣቐድም ኣቢላ ጀርመን ነቲ ተነቢሩ ዘሎ ክልከላታት ንልዕሊ 1 ወርሒ ጸኒዑ ክጸንሕ ከም ዝወሰነት ይዝከር። እቲ ኣብ መወዳእታ ወርሒ ዝሓለፈ ዓመት ዝጀመረ ክታበት ኣንጻር ለበዳ ኮሮና ቫይረስ ንኹነታት ምስፍሕፋሕን ምልባዕን እቲ ቫይረስ ብዝለዓለ ደረጃ ከጉድሎ ከም ዝበቕዐ ሓደ ኤውሮጳዊ ናይ ጥዕና መጽናዕቲ ኣረጋጊጹ። ብመሰረት እቲ ሓበሬታ እቲ ክታበት 94 ሚእታዊት ብዝኾነ ዓቐን ውጽኢት ምጉዳል ኣብቲ ሕማም ኣርእዩ ከም ዘሎ እቲ ሓበሬታ ኣረዲኡ። ዓለማዊ ውድብ ጥዕና ቅድም ኣቢሉ ምስ ምጅማር ክታበት ውጽኢታዊ ምዕባለ ኣብ ምጉዳል ምስፍሕፋሕ ቫይረስ ክረኣይ ከም ዝኽእል ኣተንቢሁ ምንባሩ ይዝከር። ሓንቲ ኣብ ሰሜን ሽወደን ዝምቕማጥ ኣደ ብክሲ ግብረ ሽበራን ብምጥቃም ገዛእ ሓይልን ኣብ ልዕሊ ህጻናት ብዝብል ክሲ ኣብ ቅድሚ ሕጊ ከም ዝቐረበት ካብ ከተማ ሉንድ ዝተረኽበ ሓበሬታ ኣመልኪቱ። እቲ ኣደ ንውላዳ ንዕረፍቲ ናብ ሶርያ ብምኻድ ኣብ ግብረ ሽበራዊ ንጥፈታት ብምውሳእ ዘይሕጋዊ ንጥፈት ከም ዘካየደት፣ ብፍላይ ከዓ በይናዊ ስልጣን ኣድነት ብምጥቃም ንውላዳ ብዘይ ናይ ኣቦኡ ፍቓድ ቆልዑ ክርከብሉን ክነብሩሉን ኣብ ዘይግባእ ኩነታትን ሃዋህውን ንዝተገብረ ሕጊ ጥሒሳ ንውላዳ ብኣስገዳድ ምስ ግብረ ሽበራውያን ብምጽንባራ ብሕጊ ተሓተታ ከም ዘላ ኣብቲ ዝቐረበ ናይ ክሲ ዝርዝር ተሓቢሩ ኣሎ። መሰኻኽርን ወለዲ ናይቲ ቆልዓን ኣብ ምምስራት እዚ ክሲ ተራ ከም ዝነበሮም ክፍለጥ እንከሎ፣ ኣቐድም ኣቢሉ እታ ኣደ ብቤት ፍርዲ ብቕዕቲ ወላዲት ኣይኮነትን ዝብል ውሳነ ተመሓላሊፉ ስለ ዝነበረ፣ ኣብ ሶርያ ዝወለደቶም ካልኦት ክልተ ቆልዑ ብመንግስቲ ሽወደን ከም ዝተሓድገት ክፍለጥ ተኻኢሉ። እታ ኣደ ገበነኛ ኮይና እንተተረኺባ ንልዕሊ 4 ዓመት ጽኑዕ ማእሰርቲ ክትቅጻዕ ከም እትኽእል ይግመት። ብዙሓት መንእሰያት ኣብ ውሽጢ እዚ ዝሓለፈ 30 ዓመት ተራእዩ ብዘይፈልጥ ዓቐን ከቢድ ዝተፈላለዩ ስነ ኣእምራዊ ጥዕና ከም ዝጎደሎም ሓደ ኤውሮጳዊ መጽናዕቲ ኣረጋጊጹ ኣሎ። ብመሰረት እቲ ሓበሬታ ብዙሓት መንእሰያት ደረጃታቱ ብዝተፈላለየ ኩነታት ደረጃ ዝስራዕ ጸገም ኣእምሮ ጭንቀትን ከም ዝሳቐዩ ተፈሊጡ ኣሎ። ብመሰረት እቲ መጽናዕቲ ነዞም ኣብ ከምዚ ዝዓይነቱ ኩነት ዘለዉ መንእሰያት ዝያዳ ኣተኩሮ ከም ዘድሊ እቲ ጸብጻብ ሓቢሩ። ዝኸበርኩም ተኸታተልቲ መደብና ናብ ሓጸርቲ ዜና ከብለኩም እየ። ኣብ ዝሓለፈ ክልተ ሳምንታት ኣብ በርማ ዝተኻየደ ወተሃደራዊ ዕልዋ ተኸቲሉ ዝተራእየ ናዕቢ ኣንጻር እቲ ዕልዋ ቀጺሉ ከም ዘሎ ካብ ማይናር ዝተባህለ ጸብጻብ ኣረጋጊጹ። እቲ ኣብ ስልጣን ዝደየበ ወተሃደራዊ ሓይሊ ኣብታ ሃገር ናይ ህጹጽ ግዜ ብምእዋጅ ስልጣኑ የደላድል ከም ዘሎ ይፍለጥ። እታ ኣብ ኣፍሪቃ ብቐዳማይን ካልኣይን ለበዳ ተሸጊራ ዝነበረት ሃገረ ደቡብ ኣፍሪቃ ካብን ናብን ዶባታ ዓጽያ ድሕሪ ምጽናሕ ብወግዒ ዶባታ ከፊታ ከም ዘላ ኣዊጃ። ከም ዝፍለጥ ደቡብ ኣፍሪቃ እቲ ኣብ ዓዲ እንግሊዝ ዝተራእየ ተመሳሳሊ ቫይረስ ኣጥቂዕዋ ምንባሩ እውን ይዝከር። ኣብታ ብኬሚካላውን ነታጉን ከምኡ እውን ለበዳ ብዘስዓቦ ቁጠባዊ ቅልውላው ተሃስያ ዝጸንሐት ሃገረ ሊባኖስ ክታበት ኮሮና ምጅማሩ ከም ዓቢ ህያብ ተቖጺሩ ከም ዘሎ ጸብጻባት ኣረጋጊጾም። ብመሰረት እቲ ሓበሬታ እቲ ክታበት ኣብታ ሃገር ንዝተራእየ ኮሮና ጠቀስ ጸቕጥታት ከም መፍትሒ ተራእዩ ከም ዘሎ ክፍለጥ ተኻኢሉ። ኣብ ሓጺር እዋናት ሕግታት ለበዳ ኮሮና ብምቅይያር ተፈሊጣ ዘላ ሃገረ ዴንማርክ ብሰንኪ ሃንደበት ዝዓጸወቶ ዶባት ብስራሕን ብኻልእ ምኽንያት ናብ ዴንማርክ ክኣትዉ ዝነበሮም ሽወደናውያን ኣብ ዶባት ይዕገቱ ከም ዘለዉ ካብ ኮፐንሃገን ዝተፈነወ ዜና ሓቢሩ። እቶም ሽወደናውያን ኣብ ምእታው ዶባት ብዝወጽእን ብዝስረዝን ግዝያዊ ሕግታት ይደናገሩ ከም ዘለዉ እውን ይንገር። ኣብ ሃገር ኣውስትራልያ ኣብ ልዕሊ እቶም ብደቀባት ዝፍለጡ ህዝብታት ኣቦርጂን ዝወረደ በደላት ንምዝካር ባይቶ እታ ሃገር ዓመታዊ ናይ ይቕሬታ መዓልቲ ክገብር ብምውሳኑ መሰረት ኣብዚ ሰሙን እዚ ከምቲ ዝሓለፈ ዓመታት ለበዘበን እውን ከም ዝተገብረ ክፍለጥ ተኻኢሉ። ከም ዝፍለጥ መራሒ መንግስቲ እታ ሃገር ብዘተኣታተዎ መሰረት ኣብ ዓመት ሓንቲ መዓልቲ ንዝወረደ በደላት ከም መዘከሪ ናይ ይቕሬታ መዓልቲ ከም ዝተወሰነ ይፍለጥ። ክቡራት ተኸታተልቲ መደብና ናብ ዜና ስፖርት ከብለኩም እየ። ናብ ኪዳነ ተስፋ ማርያም ሰናይ ምክትታል። የቐንየለይ ንያት ሚካኤል። ክቡራት ኣፍቀርቲ ስፖርት ከመይ ቀኒኹም? እዚ ናይ 15 የካቲት ዝፍኖ ዜና ስፖርት እዩ። ሰናይ ምክትታል። ትማሊ ዝተኻየዱ ናይ ፕሪምየር ሊግ ፀወታታት ምስ እንምልከት ማንቸስተር ዩናይትድ ምስ ኣብ ታሕተዋይ ደረጃ እትርከብ ዌስት ብሮም ገጢማ ነጥቢ ተማቒላ ወፂኣ። ዌስት ብሮም ፀወታ ተጀሚሩ 2 ደቂቕ ምስ ከደ ብዝረኸበታ ሸቶ ተሓጊዛ ፀወታ ክትመርሖ እያ ተራእያ። ይኹን እምበር ናይ ቀዳማይ እብረ ፀወታ ክውዳእ ኣስታት 2 ደቂቕ ምስ ተረፎ ኣብ መበል 44 ደቂቕ ብሩኖ ፈርናንደስ ሸቶ ስለ ዘመዝገበ 1-1 ንዕረፍቲ ወፂአን። ኣብ ካልኣይ እብረ ፀወታ ማንቸስተር ዩናይትድ ፀወታ ዓብሊሎም እኳ እንተነበሩ ዝረኸብዎ ሸቶ ስለ ዘይነበረ ግን 1-1 ብናይ ሓባር ዓወት ፀወታ ተዛዚሙ። ኣብ ፀወታ ናይ ጸጋማይ ክንፊ ተፃዋታይ ሉካ ሾው ኣርባዕተ ኩዕሶ ብምቕባል ማዕረ ትገብሮም ሸቶ ንፈርናንደስ ስለ ዝሰርሓሉን ኣብ ጽቡቕ ኣቃውማ ምህላው ሞጎስ ዝግብኦ ተፃዋታይ እዩ። ብኣንጻሩ ኣንቶኒ ማርሻል ካብ ፈተነ ሸቶ ይኹን ካብ ፀወታ ዝነኣድ ብቕዓት ዝተሰኣኖ ተፃዋታይ ይመስል። እዛ ክለብ ንጽዋዕ ፕሪምየር ሊግ ክትዓትር ተስፋ ተገይሩላ እኳ እንተቐነየ ኣብዘን ዝሓለፈ ሓሙሽተ ፀወታታት ኣርባዕተ ግዜ ነጥቢ ስለ ዝኸሰረት ተስፋ ኣብ ብቕጽበት ከንቆልቁል ተራእዩ ኣሎ። ካብ መራሒት ፕሪምየር ሊግ ኮይና ትጋልብ ዘላ ማን ሲቲ ድማ ሓደ ፀወታ ኣብ ኢዳ ጌራ ፍልልያ ብ7 ነጥቢ ገፊሑ ይርከብ። እዛ ብኖርዌያዊ ሶልሻየር ትዕለም ዘላ ክለብ ዝመጽእ ዘሎ ሓሙስ ናይ ኤውሮጳ ሊግ ፀወታ ምስ ሪያል ሶሲዳድ ኣብ ቱሪን ከተካይድ እያ። ክለብ ኣርሰናል ካብ ፕሪምየር ሊግ ከይወፃና ትማሊ ኣማሲአን ክለብ ኣርሰናል ምስ ሊድስ ዘካየዶ ፀወታ ኣዝዩ ሰሓቢ እዩ ነይሩ። እዚ ፀወታ ኣብ ኤምሬትስ ስታዲየም ዝተኻየደ ኮይኑ ኣርሰናል ኣብ ፀወታ ኣርባዕተ ሸቶ ከተመዝግብ እያ ተራእያ። ኣብ ዝሓለፈ ዓመት ኣንጻር ኖርዊች ሲቲ 4-0 ምስ ሰዓረት ኣብዚ ናይዚ ዓመት እዚ ፕሪምየር ሊግ ፀወታ ኣርባዕተ ሸቶ ኣብ ሜዳ ከተመዝግብ ናይ መጀመርያ ግዜ እዩ። ኣብዚ ኣንጻር ሊድስ ዝነበረ ፀወታ ሰሓቢ ኣብ ልዕሊ ምንባሩ ብዙሕ ሸቶታት ስለ ዝተመዝገቦ መቐረት እዩ ወሲኹሉ። ኣብ ፀወታ ኣርሰናል ቅድሚ ዕረፍቲ ጥራሕ ሰለስተ ሸቶታት ኣቑፂሮም። ድሕሪ ዕረፍቲ ቀዲሞም ሓደ ደጊሞም 4-0 ክመርሑ ድሕሪ ምጽናሕ ሊድስ እውን ብፀወታ ዓብሊሎም ክልተ ሸቶታት ረኺቦም። ይኹን እምበር ፀወታ ብዓወት ኣርሰናል 4-2 ተዛዚሙ። ኣብ ፀወታ ብፍሉይ ጎሊሑ ዘምሰየ ሓለቓ ጋንታ ኣርሰናል ኦባሜያንግ እዩ። እዚ ጋቦናዊ ተጻዋታይ ኣብዚ ዓመት ዝሸቶ ብዘይምቑጻሩ ክንቀፍ ድሕሪ ምጽናሕ ንነቐፍቱ ብምግራም ኢዶም ኣብ ኣፎም ክሳብ ዘንብሩ ገይርዎም እዩ ኣምስዩ። ኣብ ጸወታ ድማ ሃትሪክ ብምስራሕ ደሚቑ ተራእዩ። መኣስ እዚ ጥራሕ ኣብ ምስ ዓበይቲ ሓሙሽተ ክለባት ኤውሮጳ ተጻዊቱ ዘቑጸሮም ሸቶታት እውን መበል 200 ሸቶታቱ ትማሊ እዩ ጸንቢሉ። እዚ ሸቶታት ኣብ 369 ዘካየዶ ጸወታታት ድምር ውጽኢት እዩ። ኦባምያንግ ኣብ ዝሓለፈ ጸወታታት ብሕማም ወላዲቱ ምኽንያት ካብ ጸወታ ርሒቑ ድሕሪ ምጽናሕ ኣብ ጸወታ ተመሊሱ ሃትሪክ ብምስርሑ ናይ ብሓቂ ኣድናቖት ዝግብኦ እዩ። ኣብ ጸወታ ድማ ብሉጽ ተጻዋታይ ናይዚ ጸወታ ተባሂሉ ተሸሊሙ። በዚ ኣጋጣሚ ገይሩ ድማ በዚ ዓወት እዚ ኣዝዩ ሕጉስ ምዃኑ ድሕሪ ምግላጽ ንደገፍቱን ክለቡን ኣብ ሕማም ወላዲቱ ብዝተገብረሉ ደገፍ ዓቢ ስለ ዝነበረ ክብረት ይሃበለይ ክብል ኣመስጊኑ። ክለብ ኣርሰናል ጽባሕ ሓሙስ ምስ በነፊካ ኣብ ኤውሮጳ ሊግ ክትራኸብ እያ። ላሊጋ። ሪያል ማድሪድ ንቫለንሽያ ዓዲማ 2-0 ስዒራታ። እዛ ክለብ ኣቃውማኣ ኣኽፊኣ ትንቀፍ ዘላ ኮይና ኣብዚ ጸወታ እዚ ግን ብጽቡቕ ጸወታን ውጽኢትን ብምቕራብ ሙሉእ ነጥቢ ረኺባ ኣላ። እዘን መዕወቲ ሸቶታት ካብ ካሪም ቤንዜማን ክሩስን ካብ ቀዳማይ እብረ ጸወታ ዝረኸበተን ኮይነን ድሕሪ ዕረፍቲ ዝተመዝገበ ሸቶ ኣይነበረን። ጸወታ ድማ ብዓወት ማድሪድ 2-0 ተዛዚሙ። እዛ ብዚነዲን ዚዳን ትእለ ዘላ ክለብ በዚ ውጽኢት እዚ ተሓጊዛ ንመቐናቕንታ ዝኾነት ክለብ ባርሴሎና ሓሊፋ ናብ ካልኣይ ደረጃ ሓኺራ ኣላ። ካብ መራሒት ላሊጋ ኮይና ዘላ ኣትለቲኮ ማድሪድ ድማ ክልተ ጸወታ ኣብ ኢዳ ጌራ ብ5 ነጥቢ ትድሕር። እዚ ውጽኢት ግን ኣትለቲኮ ማድሪድ ዘይተጻወተቶ ክልተ ጸወታ ተሪፍዋ እንከሎ እዩ። ሴሪኣ። ኢንተር ሚላን ኣንጻር ላሲዮ ገጢማ 3-1 ስዒራ። መሪሕነት ድማ በዚ ተረኪባ ኣላ። እዛ ብኣንቶኒዮ ኮንተ ትዕለም ዘላ ክለብ ንመቐናቕንታ ዝኾነት ሚላን ብ1 ነጥቢ ጥራይ እያ ትመርሓ ዘላ። ሚላን ኣብ ዝሓለፈ ሰሙን ዘካየደቶ ጸወታ 2-0 ስለ ዝተሰዓረት ንሚላን ኣፍ ደገ ናይ መሪሕነት ኣረኪባታ ምንባራ ይዝከር። እምበኣር እዘን ክልተ ክለባት ዝመጽእ ቀዳመ ሰንበት ዝህሉ ጸወታ ክራኸባ እየን። እታ ሰዓረት ክለብ ድማ መሪሕነት ክትርከብ እያ። ኢንተር ኣብዚ ምስ ላሲዮ ዝገበረቶ ጸወታ ኣጥቃዕያ ዝኾነ ሉካኩ ክልተ ሸቶታት ብምዝጋብ ደሚቑ ኣምስዩ። እዚ በልጅማዊ ተጻዋታይ ትማሊ ምስ ላሲዮ ኣብ ዝነበሮም ናይ ሰሪኣ ጸወታ ዘቑጸረን ሸቶታት ደሚርካ መበል 300 ሸቶ ንጋንትኡን ሃገሩን ኣቑጺሩ። ካብ ማንቸስተር ዩናይትድ ካብ ዝሰጋገር ኣትሒዙ ድማ ንክለቡ ኢንተር ጠቕላላ 56 ኣግዚምዋ ይርከብ። እዚ ተጻዋታይ ምስ ዝተፈላለየ ክለባት እንግሊዝ ከም ቸልሲን ኤቨርተን ማንቸስተር ዝተጻወተ ኮይኑ ሕጂ ኣብ ኢንተር ሚላን ኮይኑ ኣዝዩ ብሉጽ ብቕዓት ዘንጸባርቕ ዘሎ ተጻዋታይ እዩ። ሮሜልዮ ሉካኩ ናብ ፕሪምየር ሊግ ተመሊሱ ምስ ማንቸስተር ሲቲ ክጻወት ከም ዝኽእል እውን ይግለጽ እዩ። ኡፖሚካኖ ዳዮት ናብ ባየር ሙኒክ ወዲኡ። ብብዙሓት ዓበይቲ ክለባት ኤውሮጳ ክህደን ዝጸንሐ ፈረንሳ ተጻዋታይ ኡፖሜካኖ ናብ ክለብ ባየር ሙኒክ ከም ዝተሰጋገረ ወግዓዊ ኮይኑ ኣሎ። እዚ ናይ ሌፕዚግ ተጻዋታይ ኣብ ክረምቲ ናብ ሙኒክ ክጽንበር ምዃኑ ተፈሊጡ። ወዲ 22 ዓመት ዳዮት ብክለባት እንግሊዝ ብፍላይ ከኣ ብሊቨርፑልን ቸልሲን ክድለ ድሕሪ ምጽንሑ ሕጂ ግን ኩነታት እዚ ተጻዋታይ መዕረፍ ተገይሩ ኣሎ። ኣሰልጣኒ ባየር ሙኒክ ዝኾነ ሃንስ ፍሊክ ዳዮት ኣብ ጋንታና ምውድኡ ነዛ ጋንታ ዓቢ ተራ ከም ዝጻወት ኣዝዩ ሕጉስ ምዃኑ ድሕሪ ምግላጽ ኣብ ሌፕዚግ ኮይኑ ብቕዓቱ ብዝበለጸ ከንጸባርቕ ድማ ኣተሓሳሲቡ። እዚ ናይ ማእከል ተኸላኸላይ ንእሽቶ ኣብ ልዕሊ ምዃኑ ነዛ ዓበይቲ ሽዱሽተ ጽዋእ ብምልዓል ኣብ ጽምብል ትርከብ ዘላ ሙኒክ ዓቢ ኣበርክቶ ክገብረላ ትጽቢት ክለቡን ደገፍቱን እዩ። ዳዮት ኣብ ወርሒ ሰነ ናይዚ ዓመት እዚ ጸወታ ምስ ተዛዘመ ናብ ሙኒክ ክጽንበር ናይ 5 ዓመት ውዕል ከም ዝገበረ ግልጺ ኮይኑ ኣሎ። ክቡራት ኣፍቀርቲ ስፖርት ንሎሚ ዝበልናዮ ዜና ኣብዚ ወዲእና ኣለና። ናብ ስቱድዮ ክመልሰኩም እየ። ሰናይ ምክትታል። ንሎሚ ዝበልናዮ ዜናዊ መሰናድኦና እዞም ዝተኸታተልኩሞም እዮም ነይሮም። ኣብ ዝመጽእ ረቡዕ ብሓድሽ ዜና ክሳብ እንራኸብ ሰሰናይ ንዓኹም። ደሓን ቀንዩ።